ሰላም ኣብ ተፈላለየ ቦታታት ኮይንኩም ነዚ ቻነል ትከታተሉ ዘለኹም ሰናይ ናይ ዕረፍትን ምዝንጋዕን ግዜ እናተመነኹ ከምቲ ልሙድ ሎማዓንቲ እውን ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ሼር ላይክ ሳብስክራይብ ጌርኩም ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድሞ። ቅድሚ ናብ መደበይ ምሕላፈይ ኩልኹም እቶም ሳብስክራይብ እናገበርኩም ሃናፅ ርእቶኹም ብምፅሓፍ ኩሉ ግዜ ሞራልኩምን ደገፍኩምን እትህቡኒ እዛ ቻነል ንምዕባይ ድማ ናብ 1000 ሳብስክራይብ ኣብፅኩማ ዘለኹም ብጣዕሚ ከመስግነኩም ይፈቱ። ኣብ ዝቕፅል ድማ ካብዚ ንላዕሊ በርቲዐ ኣዝዩ ሃናፂ ዝኾነ ትምህርታዊ ሓዘል መደባት ሒዘ ንኽመፅእ ቃልኣቱ ብጣዕሚ የቐኒየለይ። ቀፂልና ናብ መደብና ክነኣቱ ዝሓለፈ ሰሙን ከምቲ ዝረኣናዮ ብዙሕ ኒውስ ዝነበሮ ሰሙን እዩ። እቲ ኒውስ እንታይ ነይሩ? እቲ ፌደራል ኮሚቴ ዝበሃል ናይ ዩኤስ ወይ ድማ ኣብ ኣሜሪካ ንኢኮነቲ ኢኮኖሚ ዲሲሽን ናይ ምውሳድ ሓይሊ ዘለዎም ሰባት ብዙሕ ክዛረቡ ቀኒዮም ማለት እዩ፣ ወይ መግለፂታት ክህቡ። እቲ መግለፂ ድማ እንታይ እዩ? ኣብ ዝመፅእ ዘሎ ወርሒ ናይ ዶላር ኢንተረስት ሬት ናይ ምቁራፅ ተኽእሎታት ኣሎ ዝብል ዘረባታት ስለ ዝሃቡ ዶላር ኣዝዩ ሕማቕ ሰሙን የሕሊፉ ማለት እዩ። ብጣዕሚ ዊክ ኮይኑ ቅኒ ዳርጋ ብሓፈሻ እቲ ሰሙን ጥራሕ ዘይኮነ ካብ ንውሕ ዝበለ ወርሒ ክልተ ወርሒ ዶላር እናጎደለ እዩ ዝኸይድ ዘሎ። እቲ ሪዝን ድማ ቀንዲ ዘቀላጠፎ ዝሓለፈ ሰሙን እሱ እዩ ማለት እቲ ናይ ጀረሚ ፓወል ዝሃቦ ስፒች። ሕጂ ነዚ ዝመፅእ ዘሎ ሰሙን ከንታይ ዓይነት ኒውስ ኣለና ንዝብል ዝመፅእ ዘሎ ሰሙን ዝኾነ ብዙሕ ኒውስ ኣፌክት ክገብር ዝኽእል የብልናን። ኩል ዝኾነ ሰሙን ወይ ዝሕል ዝበለ ሰሙን ኢና ክንርኢ ማለት እዩ። ስለዚ ኣብቲ ቴክኒካል ኣስፔክት ናይ ማርኬት ኣተኪርና እንታይ ይመስል ኣሎ ድማ ሓቢርና ንርአ። ኩሉ ግዜ እቲ ናህና መዐቀኒ ወይ መበገሲ ፖይንት እቲ ዶላር ኢንዴክስ እዩ። ዶላር ኢንዴክስ ኩሉ ግዜ ናይቶም 7 ካረንሲስ ዶላር ምስ ክምዘን ከሎ እንታይ ብቕዓት ኣለዎ ወይ እንታይ ዓይነት ሓይሊ ኣለዎ ዘርእየና ማለት እዩ። ምስ ዩሮ፣ ምስ ፓውንድ፣ ምስ የን፣ ምስ ሲኤችኤፍ፣ ምስ ካድ፣ ምስቶም ዓበይቲ G7 ዝበሃላ ሃገራት ምስ ናተን ዘለዎ ሓይሊ ከመይ ይመስል ማለት እዩ። ስለዚ ምስ ኩለን ክረአ እንከሎ እቲ ዶላር ደኺሙ ከም ዘሎ እዩ ዘርእየና ዘሎ ማለት እዩ። ስለዚ ኣብ ዝሓለፈ ሰሙን እንድሕር ሪእናዮ ዶላር ካብዚ ኤርያ እዚ ብሬክ እንድሕር ገይሩ ኦል ደ ዌይ ናብ 100.6 ክወርድ ኢልና ኣናላይዝ ጌርና ነርና ኣብታ ዝሓለፈት ቪድዮና ክትሪእዋ ትኽእሉ ኢኹም። ስለዚ ድሕሪ ብሬክ ኣውት ድማ ራእይዎ ብሙሉእ ናብ 100.6 ወይ ድማ ኣብቲ ኣዝዩ ኢምፖርታንት ዝኾነ ናይ ደማንድ ለበል መፂልና ኣሎ ማለት እዩ። ስለዚ ና ድማ ዶላር ናብዚ እንድሕር ክወርድ ኮይኑ ዩሮ ዩኤስዲ ኤንድ ጂቢፒ ዩኤስዲ ሴል ዝበሃል ከይንርኢ ባይ ጥራሕዮም ክንብል ዘለና ኢልና ማለት እዩ ዝሓለፈ ሰሙን። ስለዚ ሕጂ ከንታይ ኢና ክንርኢ ካብ ዶላር ምስቲ ዝኾነ ካታሊስት ከምዚ ንዑ ነት ማርኬት ከቀላጥፍ ዝኽእል ኒውስ ዘይብልና ምዃኑ ነዚ ዝመፅእ ዘሎ ሰሙን ናይ ሪቨርሳል ወይ ድማ ፕራይስ ናይ ፑልባክ ተርኢታት ክገብር ይኽእል እዩ ማለት እዩ። ሕጂ እንድሕር ሪእና ዋላ ለሚሸው ብናይ ሃየር ታይም ፍሬም ኣብ DXY። ስለዚ ኣብዚ እንድሕር ሪእናዮ ፕራይስ ሪስፔክት ጌርልና ኣሎ ነዚ ንብሎ ዘለና ለበል 100.6 ካብዚ ሪጀክሽን እንተዘይሂብና ግን ናብ 99.6 ናይ 100 ፖይንት ዝኾን ማለት እዩ ናብዚኣ ክትወርድ እያ ማለት እዩ። ስለዚ እንታይ ክንገብር ኢና? ነዚ ዝመፅእ ዘሎ ሰሙን ኣብዚኣ ቡሊሽ ኮንፈርሜሽን ካንድል ክሳብ ማርኬት ዝህበና ክንፅበይና። እዚኣ ቡሊሽ ኮንፈርሜሽን ካንድል እንድሕር ሂብና ግን ፕራይስ ደር ኢዝ ዝለዓለ ተኽእሎታት ኣለዎ ናብዚ 102.2 ካብዚ ከምኡ እናበለ ድማ እቲ ናይ ቡሊሽነስ ናይ ዶላር ናይ ምጅማር ማለት እዩ። ስለዚ እዚኣ ኣብ ኣገዳሲ ቦታ ስለ ዘላ ነዚኣ ክንከታተላ ኢና ማለት እዩ። ዝኾነ ቡሊሽ ዝብሎ ዘለኹ ከምዚ ሙሉእ ግሪን ካንድል ማለት እየ እዚ እንድሕር ረኺብና ማርኬት ላዕሊ ናይ ምኻድ ተኽእሎ ክህልዎ እዩ ማለት። ስለዚ እንድሕር ዶላር ኢንዴክስ DXY እንድሕር ፕራይስ ቡሊሽ ናይ ምምፃእ ተኽእሎታት ኣለዎ ንብል ኣለና። ኣብ ቶም ትሬድ ንገብሮም በዓል ጂቢፒ ዩኤስዲ ድማ ፕራይስ ሪቨርስ ናይ ምግባር ተኽእሎ ክህልዎም ይኽእል እዩ ማለት። ስለዚ ቁርብ ክንጥንቀቕ ኢና ክሳብ ሙሉእ ኮንፈርሜሽን እንረክብ። ቀፂልና ለስጎ ናብ ጂዩ ንምፃእ። ጂቢፒ ዩኤስዲ እንድሕር ሪእናዮ ላስት ዊክ ፕራይስ ወይቲ ዋጋ ንብሎ ዘለና ማለት እዩ። ኣብዚኣ ነራ እዛ ቪድዮ ክንሰርሓ ከለና ናይ ዝሓለፈ ሰሙን ዝኾነ ፑልባክ እንድሕር ረኺብና ኣብዚ ኢንትሪ ፖዚሽን ማለት እዩ ባይ ጥራሕ ኢና ንሕዝ ተባሂልና ነርና ማለት እዩ። ምክንያቱ እቲ ማርኬት ናህና
ካብዚ ጀሚሩት ቡሊሽነስ ጀሚሩልና ስለዝነበረ ማለት እዩ ስለዚ ከም ዝርአ ዘለና ድማ ኣዝዩ ኣግሬሲቭ ዝኾነ ቡሊሽነስ ይቀኒዎ ሕጂ ከንታይ ኢና ክንርኢ ሕጂ ድማ ፕራይስ ናብዚ ናይ ምውራድ ሪቨርስ ናይ ምግባር ተኽእሎ ክህልወይ ናብ 1.3138 ኤርያ ማለት እዩ ክሳብ ኣብዚ ቢሪሽ ካንድል እንድሕር ረኺብና ሴል ፖዚሽን ክንሕዚና ክሳብ ኣብዚኣ ማለት እዩ ካብዚ ሽዑ ፕራይስ there is potentially market up ማለት እዩ እቲ ዝዓበየ ሴል ናይ GBP USD 31 እዚኣ ስትራክቸር እዚኣ ትሪእዋ ኣለኹም እዚኣ እንድሕር ብሬክ ኮይና ግን ፕራይስ ትረንድ ይቕይር ኣሎ all the way ሴል ፖዚሽን ክምለስ ይኽእል እዩ ማለት ስለዚ እዚኣ ኣብዚ ሴል እንሕዛ ጃስት ናይ ፕራይስ ሪቨርሳል ክሳብ ኣብዚኣ ምክንያቱ እዚ ኣግሬሲቭ ዝኾነ ፊል ዘይኮነ ፌር ቫሊድ ጋፕ ኣለና ስለዚ ፕራይስ ነዚ ፊል ምግባር ናይ ምምላስ ተኽእሎ ስለ ዘለዎ ማለት እዩ ወላ ብናይ ስሞለር ታይም ፍሬም እንድሕር ጌርያ ብናይ 5 ሚኒት ማለት እዩ ክትሪእዋ ትኽእሉ ኢኹም ኦኬ ብናይ 5 ሚኒት እንድሕር ሪእናያ ፕራይስ ከም ዝርአ ዘለና ሙሉእ ብሙሉእ ኣብዚ ሪጀክት ኮይኑልና ኣሎ ማለት ነዚ ኣይና ንርኢ ዘለና ማለት እዩ ስለዚ there is high probability market ነዚ ፊል ናይ ምግባር ኣብዚኣ ንክወርድ ማለት እዩ ተዘይኮይኑ ግን 31 እዚ ስትራክቸር ዚ ብሬክ ሳብ ዘይኮነ ግን ዝኾነ ሴል ፖዚሽን ኣይንኣቱን ኢና ማለት እዩ ዝኾነ ሴል ኣይንኣቱን ኢና ስለዚ ከምዚኣ ጌርና ክንከታተላ ኢና ዶላር GBP USD ምክንያቱ ኣዝዩ ኣግሬሲቭ ዝኾነ ብሉፅ ዝኾነ ሰሙን ወይ ዳርጋ ብሙሉእ እዚ 2 ኦገስት ብሙሉእ ማለት እዩ ዝወርሒ 8 ኣዝያ ሕጉስቲ እያ ዘላ ማለት እዩ ፓውንድ ሙሉእ ብሙሉእ ድማ ከምዚ ንሪኦ ዘለና ይኸይድ ኣሎ ማለት እዩ ስለዚ ቀፂልና ድማ let's see GBP GPY ድማ ከምቲ ኣብ ንውሕ ዝበለ ግዜ ኣዝዩ ኣግሬሲቭ ዝኾነ ቢሪሽነስ ወይ ሴል ኦፍ ኮይንዎ ዝነበረ ሕጂ ድማ ፕራይስ ናይ ሪካቨሪ ወይ ድማ ፕራይስ ፑልባክ እናገበረ ንቡሊሽ ይኸይድ ኣሎ ማለት ስለዚ እዚኣ ዝመፅእ ዘሎ ሰሙን ካብ GBP USD ከማን GBP GPY is number 1 the best ዘላ ማለት እዩ 192 ብሬክ ኣውት እንድሕር ረኺብና ባይ ፖዚሽን ንሓዝ 192 ፕራይስ እዚኣ ብሬክ እንድሕር ኮይና ስትሬት ኣዌይ ናብ 199 ኣለርት ክትገብሩላ ትኽእሉ ኢኹም 192 ብሬክ ኣውት 199.4 እዚኣ ታርጌትኩም ኤኒ ታይም ፕራይስ ነዚ 190 ስትራክቸር ነዚኣ ብሬክ ኣብ ዝገብሮ ድማ ሴል ኦፍ ናይ ምኻድ ተኽእሎ ክህልወይ ኦል ደ ዌይ ክሳብ 181 ሴል ክንሕዝ ኢና ማለት ስለዚ ክልተ መራፂ እሞኻ ኣዝያ ብልፅቲ ዝኾነ ሰጣብያ ዘላ እዚኣ ኣብ ዝመፅእ ዘሎ ሰሙን ቀልጢፋ ሬድር ናይ ምዃን ምድላው ተኽእሎታት ዘለዋ ማለት እዩ ስለዚ 190.6 ከባቢ እዚኣ ስትራክቸር እዚኣ እንድሕር ብሬክ ጌራትልና all the way ሴል ፖዚሽን ክንሕዝ ኢና በንፃሩ ድማ ነዚኣ 192 ብሬክ ኣውት all the way ንባይ ማለት እዩ ኦኬ ቀፂልና USD CHF ክንሪኢና USD CHF እውን ዋላ ብናይ ዴይሊ ታይም ፍሬም ክገብሮ ክትሪእዎ ኢኹም ምስቲ ድኽመት ናይ ዶላር ዝቐነዮ all the way ፕራይስ ዳርጋ ንነዊሕ ንሓደ ሰሙን ዝኣክል ማለት እዩ all the way ሴል ኦፍ ቀኒ ማለት እዩ ሕጂ ድማ ከም ዝርአ ዘለና ኣብ ኣዝዩ ኢምፖርታንት ኤርያ ወይ ኢምፖርታንት ሌቨል መፂልና ኣሎ ኣብዚ ፊል ክኸውን ዘለዎ ናይ ሚቲጌት ክኸውን ዘለዎ ናይ ማርኬት ስትራክቸር ስለ ዘለና ፕራይስ ድማ ናይ 15 ፒፕስ ዲፈረንስ እያ ጌራ ዘላ ነዚኣ ፊል ንክትገብራ ስለዚ ፕራይስ ድሕሪ ነዚኣ ስትራክቸር እዚኣ ፊል ምግባራ ሪቨርሳል ክትከይድ ተኽእሎታት ኣለዋ ማለት እዩ ስለዚ ቢሪሽ bullish confirmation candle እንድሕር ረኺብና ስቶፕ ሎስ ናሕና ኣብ ታሕቲ ጌርና ባይ ፖዚሽን ንሓዝ ኣብ ናይ USD CHF ዝኾነ bullish confirmation ከይሃበና ፕራይስ እንድሕር ብሬክ ገይሩ ግን ኣብዚ ሴል ምባል ብዙሕ ኣገዳስነት ዘለዎ ይኮነን ዋላ ሴል ተዘይበልኩማ ከማን ዋላ ሓንቲ ብዙሕ ዘገድስ ኣይኮነን ትሪእዋ ኣለኹም እዚ ናይ ሃየር ታይም ፍሬም እዩ ናይ ዴይሊ ማለት እዩ ዳርጋ ኣብቲ ለሚቸኪት ገን almost up to all time low ክንብሎ ንኽእል ኢና እዩ ወሪዱ ዘሎት ማርኬት ማለት እዩ ስለዚ እቲ ፕሮባቢሊቲ ማለት እዩ ኣብዚ ሴል ፖዚሽን መሓዝ ቁሩብ ከሸግር ይኽእል እዩ ስለዚ ካልኦት ሴል ክንብሎም ንኽእል ስለ ዘለውና ቡሊሽ ኮንፈርሜሽን ተረኺብና ንባይ ፖዚሽን ተሒዝናያ ጥራሕ ዝበለፀት ማለት እዩ እዚኣ ማርኬት እዚኣ ስለዚ ንእሽተይ ክንፅበያ ኢና ነዚኣ ጋብ እዚኣ ፊል ክትገብር ድሕሪኡ ቡሊሽ ኮንፈርሜሽን ካንድል ፎርም ክትገብረልና ናይ ባይ ናይ ምኻድ ተኽእሎ ዝለዓለ ፕሮባቢሊቲ ኣለዋ ማለት እዩ ካልእ KGPY ስለዚ KGPY ድማ
أزيا دارجا أغسطس بملو مالتي زورحي أبناي consolidation ويدما accumulation phase أتيا زلا سلازتي expansion phase بحتصير كزي أخمد سيو دحرينا أزي بلو زخونة ناي consolidation يا فورم جرات النازلة سلازي 207.9 structure زي عند حربري جرا باي بوزيشن كنحزنا تبولش ناس كجمري مالتيو بنصارو دما برايس ندحر نز structures بري جرناها all the way نا 101 نابزيا structure زي ميتيجيت مقبار كتملسيا سلازي زي أول مع أسيا كابزي consolidation توسط راح زي فلات مبر حنساب ندحر وسيا أزي بلو زخونة موف كتقبريا كم سوين توم عب تريدين زلهم مالتي سوين تريدين نويح كتحزوا تقول لهم مالتي زيا سلازي نكاتاتلا زي أدما لو معلتي يورو يو اس دي ام تاكوان ازيو اكسباند وين سلازلت ماركت كان جولد if we see up gold نحرينيا زحلفه سومون برايسنا ابزي يانيرا ابزي اكتولن كلا ناب سران 4.7 شومنتن كباب ناب ستراكشر زي برايس ريتريس قبرلنامو بولش كونفرميشن كنحز كابزيلنا نيرنا بلك نتي سران 4.7 شومنتن ارياكو فيلاي قبرتان ابزيا نايتو سنة بيب ميس جيرو مالتيو بدحريقن از زخودو تيز 1000 بيب مالتي all the way حجي بدحرين دحرينيات مليساتا ماركت لك ميتيجيت جيراتانتا زبلنا يا زولنتا سران 4.7 شومنتن ابذكر انا قرينا تمليس ماركت لك ميتيجيت مس غبرو دما all the way price move up حجنرا زخونه ناي سيل حبريتا اي هافنا ترند لاين هنا ملو بملو ريسبكت كمان بنصارو ريسبكت نا غبرلنا كيد زلتي والله this is the bullishness حجي غنتاينا كرنز مس زلو سوم gold سران حمشتن نمبر سبيسيفيك كمان كبكم يا مالتي اسرع زي بريك نحرجرا باي بوزيشن حزوا زي نحرب بريجرا باي حزوا ناب سران حمشتن 30 كديبيا مالت نايمي تنقلن بيب مالتي سران حمشتن 30 بريك اوت تارجت سران حمشتن 30 مالتي بنصارو دما كابز سران حمشتن 30 سران بلو زلنا بز نحر بيرش كونفرميشن بريك انت زي جيرلنا دما برايسنا كساب سران حمشتن كساب بزمالتي برايس ريفرس كجبري زعبي سيل ناي جولد سران حمشتن 25 ندحر بريك جيرو all the way سيل كنحزينا مالتي سران حمشتن شي ندحر بريك جيرو زي ستراكشر زي وي زي ترند زي لاين مالتيو برايس it will drop straight away ناب 14.7 شومنتن ناي 350 بيب بدحريو تزعبي سيل كن تزيد مز مالتي 14.7 ستراكشر ندحر بريك جيرنا all the way price ابزك مصي مالتي سلازي زي تزعبي بيرش نوح الحزي مالتي باي بوزيشن كن عندنا بلو زلنا قداميت باي سران حمشان اسرع بريك نتاجيرا باي بوزيشن كن حزينا كان ايت باي دما برايس نابزري تريس جيرو بولش كونفرميشن فورم جيرو كابز سران حمشان مالتي كرينا سلازي ازيا امبورتانت يا زلا جولد كبجا جيرنا دما نتي ماركتنا ماركاب نغبرو دحريو ستريت اواي نابي يخيد ماركت دما كرينا مالتي سلازي سران حمشان اسرع بريك اوت باي سران حمشتن حمشتميتي سران حمشتن بريك اوت سيل بوزيشن مالتي جا غيرنا ويدما سران حمشتن اسرع دما برايس ريجكت غيرنا سيل كنرينا مالتي زند ريجكت غيرنا نز بريك انت غبرو زي كيلو سيل بوزيشن كرينا مالتي فاينالي توم بيتكوين يلكم لهم امسي يالله ثانك يو سو ماتش توم بزحات ناي بيتكوين انالايز غبرلنا لكم صحافكم لي سلازي ابزم سي يالله بيتكوين كم زريا زلنا بيتكوين مستي دخمتنا دولار زنبرو بيرش بولش كونفرميشن ملو بملو حيزلو مالتيو كونغراتيليشن توما سيشن بحد زنبرنا كساب سوسان شومنتن كتحزوا تقوليهم مالتي مستحتاتيهم زلهم there is high probability دما ابزا حصير غزي ناب سوسان شومنتن ناي مهراب مالتي لذي بيتكوين زغونه سب جوين زي قبر زلو زي اتو دما اب سوسان كلتن اريا زي ابل باك ندحر هيباتنا زي ابل باك ندحر رخيبكا باي بوزيشن كتحس تخليها كساب سوسان شومنتن مالتي at any time جن بيتكوين زغونه سب ولا وناكتي توم تريد غوبري توم اسات حزوه زي كونكو توم تريد غوبري زارب زلو مالتي
ቢትኮይን ድሕሪ 62 ብሬክ ገይሩ ግን all the way ፕራይስ ናብ ናይ ቅደም ሎው ናብ 60 ሓደ ናይ ምምላስ ናብ 50 ናይ ምምላስ ተኽእሎ ክህልዎ ማለት ክሳብ ኣብዚ ናይ ምውራድ ተኽእሎ ክህልዎ ግን እዚ less probability እዚ ዝዓበየ probability ግን ፕራይስና እንድሕር ርኢናዮ ሙሉእ ብሙሉእ ናይ bullish ሒዙ ስለ ዘሎ ካብዚ ጀሚርና እንድሕር ርኢናዮ ፕራይስ ሃየር ሃይስ ፎርም እናገበረ ዝኸደልና ዘሎ ስለዚ ናብ 62 ሪትሬስ ተገይሩ ድማ ታርጌትና 68 معلبيت ناي بيتكوين بناتي قمت كريون كلهم 68 سلازي باي بوزيشن حسكم زلهم دون فير كيب ات توم زخونه جوين زي قبركم دما ناب 62 اريا ناب زنحر ديسكاونت مسيلنا باي بوزيشن حساب 64 مالتي يا سلازي لو ما عندي حزين مسيز نورك اناليسيس نزي مسل سلامكتالكم بتعمي دمسجن توم ابتي اكاديمي مسانا جوين كتقبر تداليو اب واتساب اب جروب ابتي يوتيوب سلازلو قصري بو صحف لا تقوليهم مانديت فرايداي مسانا تريد كتقبر تقوليهم سناي ناي تريدين سومون بخالي فيديو كسام راهب تشاو